ጾም መዓልቲ ስጋብ መቕሪብ ዝኣቱ፣ ስጋብ ፀሓይ ትኣቱ ኣይራኸቡን እዮም ማለት እዩ። እንድሕር ተራኺቦም ጾይሞም ከለዉ ዓቢ ሓጢኣት እዩ፣ መቕፃዕቲ ኣለዎም። በቲ ሃይማኖታዊ መቕፃዕቲ እንታይ ማለት እዩ፣ እንታይ ክገብሩ ኣለዎም፣ እንሻላ ክንዛረበሉ ኢና። ግን ሓደ ሰብ ጾይሙ ከሎ እንድሕር ተራኺቡ ሰብኣይ ሰበይትን እንታይ ክገብር ኣለዎ ዝብል ሕግታት ኣለዎ ናይ ባዕሉ ማለት እዩ። ልክዕ ከምዚ ሕጊ ማለት እዩ፣ ነናይ ባዕሉ ቅርንጫፋት ኣለዎ። ስለዚ ወርሒ ሙሉእ ረመዳን ካብ እንሻላ ረቢ ይበለቕና ረመዳን፣ ረቢ የብፅሓና ንክንፀውም። ሰሉስ እዩ ዝበሃል ዘሎ። ፅባሕ ሰኑ እዩ፣ ሰሉስ ወይ ረቡዕ ክኸውን ይኽእል እዩ፣ ግን ዝበዝሕ ሰብ ሰሉስ ይብል ኣሎ። ወላሁ ኣዕለም፣ ክንሪኦ ኢና። ምስቲ ወርሒ ተተሓሓዘ ስለ ዝኾነ ማለት እዩ። ንግሆ ጠጠው ኣቢሉ ቅድሚ ፈጅሪ ማለት እዩ፣ ስጋብ መቕሪብ ዝኣቱ ጠጠው የብል። መን እዩ ከዓ በዓል መን እዮም ክፀሙ ዘለዎም? እቶም ግዴታ ዘለዎም ይፀሙ ማለት እዮም። እቶም ካልኦት ከዓ ግዴታ ዘይብሎም ከዓ የፍጥሩ። ግን እንደገና ዳሕራይ እቶም ዝሓመሙ ወይ ድማ ኣዴታት ጥንስቲ እንድሕር ኮይና ወይ ትጥቡብ እንድሕር ኮይና፣ ኣብ መገሻ ዘለዉ እዚኣቶም ከዓ ዳሕራይ ምስ ወድኡ እንደገና ተመሊሶም ይፀምዎ ማለት እዩ። ስለዚ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان فمن شهد منكم الشهر فليصمه ኢሉ ማለት እዩ። ሕጂ እዚ ወርሒ እዚ ወርሒ ረመዳን ቁርኣን ዝወረደሉ ወርሒ፣ ኣብዚ ወርሒ እዚ ቁርኣን ወሪዱ። ካብ ምንታይ ወሪዱ? ካብ ሰማይ፣ ካብ ናይ ለውሕል ማሕፉዝ ዝበሃል ኣሎ ሰማይ ናብ ሰማይ መሬት ዝወረደሉ ወርሒ ማለት እዩ። الذي أنزل فيه القرآن هدى للناس وبينات من الهدى والفرقان። እዚ ቁርኣን እዚ ከዓ ሕጊ፣ መምርሒ፣ ኩሉ ነገር ዘለዎ ማለት እዩ። ታሪክ ዝነግረና፣ ናይ ዝነበረ፣ ናይ ዝሓለፈ፣ ናይ ኩሎም ኣንብያታት ዝነግረና፣ ሕጊ ከመይ ጌርና ክንነብር ከም ዘለና፣ እንደገና ድማ ንመፃኢ እውን እንታይ ክፅበየና ከም ዘሎ፣ ድሕሪ ሞት እንታይ ከም ዝፅበየና ዘሎ፣ ድሕሪኡ ከዓ ዮመል ቅያማ ክንትስእ ከለና ከ እንታይ ይፅበየና ኣሎ፣ እዚ ኩሉ ዝነግረና ቁርኣን ማለት ኩሉ ዘጠቓለለ ሕጊ ዝሓዘ ማለት እዩ። من الهدى والفرقان فمن شهد منكم الشهر فليصمه። እንድሕር ወርሒ ረመዳን ኣትዩ ሰሚዕኩም ፁምዎ ተባሂልና ማለት እዩ። ስለዚ فليصمه ومن كان مريضا፣ ዝሓመመ ሰብ እንድሕር ኮይኑ ከዓ፣ أو على سفر፣ ኣብ መገሻ እንድሕር ኣሎ ኮይኑ፣ فعدة من أيام أخر፣ ረቢ ከቕልለልኩም እዩ ዝደሊ፣ ከበርትዓልኩም ኣይኮነን ዝደሊ። ኣፍጥሩ፣ ድሓር ተመሊስኩም ግን ትፀምዎ ኣለኹም። ተመሊስኩም ቃዳ ማለት እዩ። ቃዳ ወይ ድማ ዕዳ ኣለካ፣ ዕዳኻ ትኸፍል ማለት እዩ። ስለዚ فمن شهد منكم الشهر، عفوا، أو على سفر من أيام أخر، يريد الله بكم اليسر ولا يريد بكم العسر ولتكملوا العدة ولتكبروا الله على ما هداكم لعلكم تشكرون። ስለዚ እቲ ጾም መፂኡ ዘሎ ንብዙሕ ነገር ንክንመሃረሉ ማለት እዩ። ረቢ ንዓና ከበርትዐልና ኢሉ ዘይኮነ፣ እንታይ ደኣ ከቕልለና። ምክንያቱ ጾም ማለት ንዓና እውን ጥዕና እዩ ሓደ። ካልኣይ ከዓ ነቶም መግቢ ዘይብሎም ክበልዑ ዘይክእሉ ክንፈልጥ ንኽእል። ካልኣይ ድማ ንፈጣሪና ዝበለና ንገብር ማለት እዩ። ኣምልኮት ንረቢ ንገብር ኣለና፣ ንረቢ ኢልና ስለ ንፀውም ዘለና። ድሓር ኣብዚ ወርሒ እዚ ከዓ ብዙሕ ጠቕሚ ኣለዎ። ንምንታይ? ከም ዝበልናዮ ሓሙሽተ ወቕቲ ኣለና ንሰግድ ኢና። ንምንታይ እዩ? እቲ ወዲ ሰብሲ ኩሉ ግዜ ሓጢኣተኛ ስለ ዝኾነ፣ ዘንቢ ስለ ዘለዎ፣ እዚ ዒባዳት ይበሃል። ዒባዳት ማለት እዚ ንገብሮ ኣምልኮት ንረቢ ማለት እዩ። መታን እቲ ሓጢኣትና ኣቃሊልና መታን ክንከይድ ማለት እዩ። ኩሉ ተሰባሲቡ ወላ ሓንቲ ከይገበርና እንድሕር ከይድና ግን ብጣዕሚ ሓደገኛ እዩ ክኸውን ዮመል ቅያማ። ስለዚ ነዚ እዩ ረብል ዓለሚን ኢሉ بينات من الهدى والفرقان፣ እዚ መምርሒ ዝኾነ ሓቅን ዘይሓቅን ዝፈላሊ ቁርኣን ንዕኡ ስለ ዝኾነ ኣብዚ ወርሒ እዚ ድማ እንታይ ይበሃል? شهر القرآن ይበሃል። ናይ ረመዳን ናይ ወርሒ፣ ናይ ቁርኣን ወርሒ እዩ ማለት እዩ። እዚ ወርሒ እዚ በቃ ምሻሎ ግዜ ግዜ ዘለዎ፣ እዚ ስፔሻሊ እዚ ወርሒ እዚ ድማ ናይ ቁርኣን ወርሒ ስለ ዝኾነ ብጣዕሚ ብዙሕ ቁርኣን ክንቀርእ ኣለና፣ ክንርድኦ ኣለና፣ ትርጉሙ ብዛዕባኡ ክንፈልጥ ኣለና። እንታይ እዩ ዝደሊ ካባና ኢልና፣ እዚ شهر القرآن ይበሃል። ንዕኡ ከዓ ዑለማ ኣብዚ ወርሒ እዚ 30 ጅዙእ ዘሎ ሲ ብተኻኣለ መጠን ክነኸትም ማለት እዩ። ካብ መጀመርታ ቀሪእና ስጋብ መጠረሽታ ስቕ ኢልካ ምቕራእ ዘይኮነ፣ ምሽላል ዘይኮነ ሲ እንዳተረዳእና። ምክንያቱ እቲ ቀንዲ እቲ ምርዳእ ዳ እምበረይ እቲ ግን ኣብዚ ወርሒ እዚ ከዓ ናይ ረመዳን ናይ ቁርኣን ስለ ዝኾነ ብተኻኣለ መጠን ንዕኡ ዓቢ ግዜ ዓቢ ቦታ ክንህቦ ኣለና። ካባይ ጀሚሩ ማለት እዩ። እቲ ማዕዳ ንነብሰይ፣ ካብ ኩሉ ንላዕሊ ንነብሰይ እየ ክገልፀልኩም ዝደሊ ማለት እዩ። ስለዚ እዚ ወርሒ እዚ ኣብ ከምዚ ኢና ንሕና ክንሕልፎ ዘለና፣ ኣብቲ ናይ ቁርኣንን ተደቡር ጌርና ማለት እዩ። ሕጂ ቅድሚ ሕጂ ብጣዕሚ እዮም ረመዳን ክመፅእ ከሎሲ ይሕጎሱ ነይሮም፣ ይሃርፍዎ ነይሮም። እቶም ሳልሒን 6 ወርሒ ዱዓ ይገብሩ፣ اللهم بلغنا رمضان፣ ረመዳን ኣብፅሓና። ምክንያቱ ወዲ ሰብ ኣይፈልጥን፣ ሎማዓንቲ ኣሎ ፅባሕ የለን ስለ ዝኾነ፣ ያ ረቢ ንረመዳን ኣብፅሓና፣ ረመዳን ከዓ ንዓና ኣብፅሓልና ኢሎም ዱዓ ይገብሩ ነይሮም። ረቢ ዝሃቦም ሰባት ማለት እዮም ሳልሒን። ምክንያቱ ይፈልጡ እዮም ስጋብ ክንደየናይ ረመዳን ዓቢ ሃፍቲ ምዃኑ፣ እዚ ወርሒ እዚ ክንደይ ነገር ክንጥቀመሉ ንኽእል ማለት እዩ። ብዙሕ ዘንቢ ዝገበርናዮ ሙሉእ ዓመት ንዕኡ ክነቃልል ንኽእል ኢና ማለት እዩ። ኣብዚ ወርሒ እዚ ኩሉ ነገር ኣለዎ፣ ብዙሕ ነገር ኣለዎ ማለት እዩ። ናይ ቁርኣን ኣለዎ፣ ናይ ሰደቃ ተውፅኣሉ ገንዘብ ንሰብ ትሕግዘሉ፣ ቤተሰብ ዝተኣኻኸበሉ፣ ዓፉ ዓፉ ዝበሃለሉ ምስ ኩሉ ሰብ፣ ብዙሕ ነገር ዘጠቓለለ እዩ። መቸም ኣብ ሰዓት እዚ ረቢ ይቀበለና። ብዙሕ ሽግራት ኣለና ኣብቲ ሕብረተሰባትና፣ ካባይ ጀሚሩ፣ ካባና ጀሚሩ ምስ ብዙሕ ሰባት፣ እንኳን ዶ ሕጂ ኮሮና መፂኡ ሰብ ፈላልዮ እሞ፣ ወላ ኮሮና ከይመፀ እውን ብብዙሕ ነገር ሰብ ተፈላለዩ እዩ ነይሩ። ምክንያቱ ብጣዕሚ ኣብቲ ኣፈላላይን ኣጨኻኸናን ዘለዎ እዋን ኢና በፂሕና ዘለና። ብዙሕ ሽግር ኣሎ ማለት እዩ። ላኪን ረቢ ዝሃቦ ሰብ እንድሕር ክኢሉ ምስ ኩሉ ሰብ ርክብ ክገብርን ረመዳን ብፅቡቅ ከሕልፎን እዩ እቲ ዝበለፀ ክብል ይደሊ። إن الصيام يثقل الميزان يوم القيامة። ጾም ማለት ከዓሲ የውም ልቅያማ ነቲ ሚዛን ናይ ስራሕና ክምዘን እንድዩ፣ ኩሉ ክምዘን እንድዩ። ሕጂ ነቲ ሚዛን ናይ ስራሕሲ ብጣዕሚ ክብደት ዝህቦ ኣለዉ። ገሊኦም ሕጂ ሙሉእ ዓመት ሶኒን ሓሙስን ይፀሙ። እዚ ሰለስተ መዓልቲ መጠረሽታ ወርሒ ኣሎ፣ ኣያም ልቢድ ዝበሃል ኣሎ ዝፀሙ፣ ብጣዕሚ ለሚዶሞ ፀኒሖም። ሕጂ ንረመዳን ንዓቶም ቀሊል እዩ ዝኸውን። ከምዚ ከማይ ሰነፍ ግን ረመዳን ክትመፅእ እንከላ ኣነ ኩሉ ግዜ ከምኡ እየ ዝብል፣ ንፍዕቲ ኮንኩን ኣነ ኣብ ረመዳን፣ ኣብ ፆም ማለት እየ። ረመዳን እኳ ግዴታ እዩ። ኣብ ካልእ ግዜ ግን ከምቲ ካልእ ሰብ እንታይ ሽሙ ብዙሕ ዝፀውምስ ኣይኮንኩን፣ ፀዋሚት ኣይኮንኩን። ኣነ ይቀንእ ካብቶም ዝፀሙ ሰባት፣ ብጣዕሚ የቕንኣኒ፣ ደስ ይብለኒ ከምኦም ክገብር። ስለዚ ኩላትና ተፈላለና እንዲና። ረመዳን ፆም ግን፣ ወርሒ ረመዳን ግን ግዴታ እዩ፣ የኽእለካ እዩ ድማ። ስብሓንላህ፣ ወላ እኳ ከመይ ክኸብድ እዩ ብዙሕ ሰዓታት ኣብ ኤሮጳ ገለ ንብል፣ እቱ ምስ በለ ግን ናይ ባዕሉ ግርማ ኣለዎ፣ ናይ ባዕሉ ክእለት ኣለዎ፣ ናይ ባዕሉ ትዕግስቲ ኣለዎ። ብጣዕሚ ረቢ ዘኽእለካ ስብሓንላህ። ስለዚ ንምንታይ እዮም ዝሕጎሱ ነይሮም ድማ ቅድሚ ሕጂ? ምክንያቱ ብዙሕ ኣጅር ከም ዘለዎ፣ ብዙሕ ጠቕሚ ከም ዘለዎ ስለ ዝፈልጡ ማለት እዮም። ብጣዕሚ ይሕጎሱ ነይሮም። فعن أبي أمامة رضي الله عنه أنه سأل النبي صلى الله عليه وسلم: أي العمل أفضل؟ قال: عليك بالصوم فإنه لا عدل له. ሓደ ሰሓቢ እንታይ ኢሉ ሓቲትዎ ማለት እዩ፣ ኡማማ ዝበሃል፣ ያ ረሱላህ፣ እቲ ዝበለፀ ስራሕሲ እንታይ ኢሉ ሓቲቱ፣ ጾም ጹም ኢኻ፣ ምክንያቱ ንጾም ዘርክብ ስራሕ የለን ኢልዎ። ተፈላለየ ኣሎ طبعا። أي كأنه يقول أنه لا يعدله عمل ولا يكافئه ثواب، فهو مما يثقل ميزان العبد يوم القيامة. የውም ልቅያማ ናይ ጸወምቲ ንበይኑ ናይ ጀና ማዕጾ ባብ ረያን ዝበሃል ኣሎ። ብጀካ ጸዋማይ ተዘይኮይኑ ካልእ ሰብ ዝኣትዎ ዘይብሉ። ስለዚ ብጣዕሚ ኣገዳሲ እዩ። ጾም ማለት ንረቢ ኢልካ ጾም ክንብል ከለና ሕጂ መግቢ ምግዳፍ ኣይኮነን፣ ክንዛረበሉ ኢና። መግቢ ምግዳፍ ዘይኮነሲ ብውሽጥኻ ናይ ብሓቂ ክትፀውም ከለኻ ዓይንኻ ይፀውም፣ እግርኻ ይፀውም፣ ኢድካ ይፀውም፣ መልሓስካ ይፀውም፣ ውሽጥኻ ይፀውም፣ ኩሉ ነገር ይፀውም። ጥራይ ስለ ምግቢ ስለ ዝገደፍካ ኣይኮነን። ምክንያቱ ነቲ ረመዳን ነቲ ጾም ዘፍርሶ ብዙሕ ነገር ኣሎ ማለት እዩ። እንድሕር ሕማቕ ትገብር ኮንካ ረሱል ዐለይሂ ሰለም እንታይ ኢሉ? ረቢ እንታይ ይገብረልኩም? ምግቢ ገዲፍኩም ሲ ንረቢ እንድሕር ናይ ብሓቂ ኢማንን ወሕቲሳበን ንረቢ ኢልኩም ብእምነትን ብትኽክለኛ ዘይትፀሙ ተኾንኩም ሲ ትርጉም የብሉን። መግቢ ገዲፍካ፣ ሻሂ ምስታይ ገዲፍካ፣ መግቢ ገዲፍካ መዓልቲ ምውዓል ትርጉም የብሉን ይብል። ስለዚ እቲ ናይ ትርጉም ናይ ጾም ክንፈልጦ ኣለና። ስለዚ ዓቢ ትምህርቲ እዩ፣ ዓቢ ትዕግስቲ የድልዮ። ኣብዚ ወርሒ እዚ ሕማቅ ክንዛረብ ኣይንኽእልን ኢና፣ ሕማቅ ክንገብር ኣይንኽእልን ኢና፣ ኣይንገብርን ኢና። ንምንታይ? ኣብዚ ወርሒ እዚ ኩሉ ነገር ዕፅፊ እዩ ዝኸውን። ሕማቕ ዘረባና ዕፅፊ እዩ ዝኸውን፣ ሕማቕ ዳብል ሓጢኣት እዩ ዝሕሰብ፣ ፅቡቕ ዝገበርናዮ ከዓ ዳብል ፅድቃን እዩ ዝሕሰብ ማለት እዩ። ኣጅሪ ይቁፀረልካ፣ እቲ ሕማቕ ትገብሮ ከዓ ዳብል ዘንቢ ይቁፀረልካ ማለት እዩ። ስለዚ ክንጥንቀቕ ኣለና ማለት እዩ። ኣብዚ ወርሒ እዚ ከም ማንም ወርሒ ኣይኮነን። ምክንያቱ ረቢ እዚ ወርሒ እዚ መሪፅዎ ካብቲ ብጣዕሚ በረካ ዘለዎ ማለት እዩ። እንደገና ከዓ ኣብዛ ወርሒ እዚኣ ከዓ ሓንቲ ለይቲ ኣላ፣ ለይለቱል ቀድር ትበሃል። እተን መጨረሻ 10 መዓልቲ ዘለዋ እዚኣ ሓንቲ ለይለቱል ቀድር ኣብኣተን እተን ካብ ቁፅሪ 1 እንታይ እዩ ዝበሃል ቁፅሪ ምሻሎ 1ን 2፣ 1 ንኣብነት 1 እዩ፣ 2 ከዓ 2 ዳብል፣ እተን ቁፅሪ 1ን 3ን 5ን 7ን 9ን ዘለዋ መዓልትታት ኣብኣተን እያ እታ ለይለቱል ቀድር ትውዕል ዝበሃል። ግን ኣብተን 10 መዓልቲ መጠረሽታ ክንውዕላ ክንሓድራ ማለት እዩ፣ ክንፅበያ ኣለና። ብዙሕ ዱዓ ዝግበረላ፣ መብዛሕትኦም ዑለማ እውን መበል 27 ረመዳን ይብልዎ። ግን ካብተን 11 እየን፣ ዝተፈላለየ ኣቕዋል ኣለዎ። እንታይ እዩ ዘርእየና? እዛ ለይቲ እዚኣሲ خير من ألف شهر ኢሉና። ليلة القدر خير من ألف شهر ኣብ ረመዳን ማለት እዩ። إنا أنزلناه في ليلة القدر وما أدراك ما ليلة القدر ليلة القدر خير من ألف شهر። ካብ 1000 ወርሒ ዝበለፀት እያ እዛ መዓልቲ። ክንዲ ዳርጋ 82 ድዩ 84 ዓመት ዝነበርካ እያ ትሕሰብ እሳ። ስለዚ እንታይ እዩ ዘርእየና? ኣብዛ ለይቲ እዚኣ እንድሕር ብትኽክል ጌርና ተጠቒምናላ ብዙሕ ኣቐሚጥና ኣለና ማለት እዩ። ኣብ ክንደይ ዓመት ዝፆምናዮ ረመዳን ድሕር ከምኡታት መዓልቲ ኣቐሚጥና ኣለና ኮና ይጠቕመና እዩ። ብራሕማ ናይ ረቢ ማለት እዩ። ብስራሕና ጥራይ ኣይኮናን ጀና ንኣቱ፣ ብራሕመቲላህ ግን ክንገብር ኣለና ማለት እዩ። ስለዚ ነዚ እዩ ረመዳን ኣገዳሲ ምዃኑ እዩ። عن أبي هريرة رضي الله عنه ኢሉ قال كل عمل ابن آدم يضاعف الحسنة بعشر أمثالها إلى 700 ضعف إلا إلى ما شاء الله. قال الله عز وجل إلا الصوم فإنه لي وأنا أجزي به، يدع شهوته وطعامه من أجلي، للصائم فرحتان، فرحة عند فطره وفرحة عند لقاء ربه. ኣብዚ ከዓ ኣቡ ሁረይራ ዝበሃል ዝመዝገቦ ሓዲስ እንታይ ኢሉና ማለት እዩ? ዝኾነ ስራሕ ዝገብሮ ወዲ ሰብ ሙእሚን ኮይኑ እስላማይ ማለት እዩ፣ كل عمل ابن آدم يضاعف፣ ረብል ዓለሚን ሲ ዕፅፊ ዕፅፊ ይገብረሉ። الحسنة بعشر أمثالها፣ ሓንቲ ዝገበርካያ ረቢ 10 ክገብሮ ይኽእል እዩ፣ ስጋብ 700 ከብዝሓልካ ይኽእል እዩ፣ ክትዓፃፀፍ ይኽእል ማለት እዩ። إلى 700 ضعف፣ ስጋብ 700 ضعف ወይ ድማ ዕፅፊ ክኸውን ይኽእል እዩ። إلى ما شاء الله፣ ስጋብ ረቢ ዝደለዮ። ንኣብነት 1 ሚልዮን ንስኻ ሂብካ ረብል ዓለሚን 100 ሚልዮን ከቐምጠልካ ይኽእል። ብማዕና ተረዲኡኩም? 100 ቅርሺ ኣውፂኻ ንዘካ ንሰብ ክትሕግዝ ረብል ዓለሚን እታ 100 ቅርሺ ዘውፀኻያ ወይ 100 ዶላር ዘውፀኻያ ዘውፀኽያ ረብል ዓለሚን የውመል ቅያማ ምስ ከድካ በላይን ኮይና ክትፀንሕ ትኽእል እያ። ከምኡ እዩ ማለት እዩ እቲ ኣድዓፍ ኩሉ ስራሕ ማለት እዩ። ኢሉ عشر أمثالها إلى 700 ضعف إلى ما شاء الله. قال الله عز وجل إلا الصوم፣ ጾም ግን እቲ ኣጅሪ ኣለዎ እንድዩ፣ ግን ብጀካ ረቢ ዝፈልጦ የለን ኢሉ። ኣነ እየ ባዕለይ ዝውስን ናይ ኩላትና ጾም፣ ብጀካ ረቢ ካልእ ዝውስኖ የለን። ኩሉ ረቢ እንዲ ዝውስኖ፣ ግን ፅሑፍ ኣሎ። ንኣብነት ሕጂ ንበል ሓንቲ ኮምፒውተር ክትገዝኣ ክንዲ ዝዋግኣ ይብለካ። ግን ሓንቲ ነገር ኣላ ተወሲድካያ ግን እንድሕር ተጠቒምካላ ወይ እንድሕር ሰሪሕካያ በቃ ቁፅሪ ዘይብሉ ኣነ ክበካ እየ ኣይነግረካን እየ ይብለካ። ምሳሌ ንኣብነት ሓደ ሰብ፣ ولله المثل الأعلى። ሕጂ ረብል ዓለሚን እዛ ረመዳን ትጾማሲ እቲ ካልእ ኣጅሪ ኣለዎ እንድዩ፣ ሰላት ክንዲ ሰጊድካ 10 ሓሰና ኣለዎ ወይ እስተቕፍሩላህ ኢልካ ክንዲ፣ ረመዳን ጾም ግን ረቢ እዩ ባዕሉ በቃ ዝውስኖ። ክንደይ ከም ዝኸውን ኣይፈልጥን ኢኻ፣ የውመል ቅያማ ጥራይ ኢና ንፈልጥ። ምክንያቱ ምናልባት ሓደ ሰብ እንድሕር ብዙሕ ሕማቕ ስራሕ ገይሩ ፀኒሑ ንጀሃነም ክኣቱ ተባሂሉ ተቐሪቡ እቲ ረመዳን ናቱ ይመፅእ እሞ እታ ረመዳን ክተድሕኖ ትኽእል እያ። እታ ወርሒ ረመዳን ዝፆማ እምበኣር በዛ ረመዳን እዚኣ ጀና እቶ ክበሃል ይኽእል እዩ። ስለዚ እቲ ረመዳን ዝገድፍ ፈርዲ ዋጅብ እንዳኾነ ዝገድፍ ብጣዕሚ እቲ ናሃቱ ጉድኣትን ዕፅፍን ከዓ ኣብዚ ኡማ መሊኦም መሊኦም ኣብዚ ሰዓት እዚ ብዙሓት ኣስላም ረመዳን ዘይፀሙ ኣለዉ። ምንም ኣይመስሎምን፣ ቅጭጭ ኣይብሎምን፣ ወላ ሓንቲ ፈርዲ ዝገደፉ ይመስሎምን። ግን ዓቢ ሓንቲ መዓልቲ ረመዳን ብዘይ ሕጊ ዝገደፋ ዕድሚኡ ሙሉእ ዳህር ኩሉ ተዝፀሞ ተመሊሱ ንዕኡ ረቢ ኣይሓስበሉን። ብዘይ ፍቓድ ስኢልካ ከተፍጥር ኣይፍቀድን እዩ። ስኢልካ ብሸላ ርኢኻዮ ኣይጥዕመንን እዩ፣ ክደክም እየ፣ ሰዓታት ስራሕ ብዙሕ እየ ዝበዝሕ ዶ እንታይ ዶ ምንታይ ዶ ኢልካ ኣይፍቀድን እዩ። ግን ሕማም እንድሕር ኮይኑ ሽኮርያ እንድሕር ኣለዎ ምፃም ኣየድልዮን እዩ። ሓራስ እንድሕር ኮይና ምፃም ኣየድልያን ተቃድዮ፣ ጥንስቲ ተኮይና፣ ተጥቡብ እንድሕር ኮይና፣ እዚታት ኣለዉ እቶም ምክንያት ዘለዎም ሰባት። ወይ ድማ ኩሉ ግዜ ሕማም ዘለዎ ሰብ ተኮይኑ ወይ ኣረጊት ተኮይኑ፣ ብጣዕሚ ኣረጊት ሰብ ኮይኑ ክፀውም ኣይክእልን እዩ። ቆልዓ ክፀውም ኣየድልዮን እዩ። እዚኦም ተዘይኮይኖም ብዘይ ምክንያት ብቁዕ ምክንያት ዘይብልካ እንድሕር ኣፍጢርካ ብጣዕሚ ዓብዪ ክሳራ እዩ ማለት እዩ። ስለዚ እንታይ ማለት እዩ? إلا الصوم مع أن كل الأعمال لله تعالى، قال العلماء إلا الصوم فإنه خالص لله، لأنه ንምንታይ እዩ? ንምንታይ እዩ ኸኒ እዛ ጾም እዚኣ ብጀካ ረቢ ኣብ ካልኣይ ንዓይ ኣይኮነን ኢሉ? ንምንታይ እዩ? እቲ ናሃቱ ኣጅሪ ወይ ድማ እቲ ብዝሓቱ ሲ፣ እቲ ጽድቃኑ ወይ ድማ እቲ ረቢ ምቕባሉ ሲ ካብ ክንደይ ምዃኑ ሲ ብጀካ ረቢ ካልእ ኣይፈልጦን። ምክንያቱ ኩላና ክንጸውም ኢና ኣብዚ ዓለም ዘለና ኣስላም። ግን እንታይ ዓይነት ኣጻውማ እዩ? እንታይ ዓይነት ኣጻውማ እዩ? ናተይን ናትካን ናትክን ናይ ኩላህና ጾም ይፈላለ ክኸውን ይኽእል እዩ። እቲ ሓደ ጾይሙ እንዳሃለወ ክጻረፍ ይኽእል፣ ጾይሙ እንዳሃለወ ሰብ ክብድል ይኽእል፣ ጾይሙ እንዳሃለወ ክሰርቕ ይኽእል፣ ጾይሙ እንዳሃለወ ብዙሕ ነገር ክገብር ይኽእል እዩ። ሓደ ኸዓ ማሻኣላህ ጾይሙ ሕማቕ ኣይዛረብን፣ በቲ ረቢ ዝበሎ ይኸይድ፣ ብጣዕሚ ውሽጡ ጽሩይ፣ እስታት እንድሕር ኮይኑ ኸዓ ሓደ ክኸውን ኣይክእልን እዩ። ስለዚ ብጀካ ረቢ ካልእ ድማ ኣይሪኦን እዩ። ጾምሲ ተሓቢእኻ ክትበልዕ፣ ተሓቢእኻ ክትሰቲ ትኽእል ኢኻ። መን ይርእየካ? ወላ ሓደ ሰብ ዝርእየካ የለን። ሰብ ጾይምካ ይብለካ፣ እወ ጾይመ፣ ግን ተሓቢእኻ ማይ ትሰቲ፣ ተሓቢእኻ ትበልዕ። ስለዚ ምሽጥራውን ዝረኣይን ክልቲኡ እዩ። ሰብ ዝርኢ እታ ናይ ላዕሊ እዩ፣ ውሽጢ ዝርኢ ግን ረቢ እዩ። ልክዕ ከምቲ ኩሉ ስራሕ ማለት እዩ። ስለዚ ምሽጥራዊ ስለ ዝኾነ፣ لأن العبد تخلق بوصف من أوصاف الله عز وجل أنه لا يأكل ولا يشرب فهو صمد جل جلاله። እዚ ጠባይ እዚ ድማ ሓደ ካብቲ ናይ ፈጣሪ ዘርእየና ናይ ረቢ፣ ረቢ ኣይበልዕን ኣይሰትይን እዩ ፍጹም። ከማና ኣይኮነን፣ ኣይድቅስን፣ ትኻስ ኣይመጾን እዩ። ኩሉ ዝሰምዕ፣ ኩሉ ዝርኢ። ሓደ ካብቲ ናይ ረቢ ሲፋት ዘይምብላዕ ዘይምስታይ ከዓ ንሕና ከምኡ ንገብሮ ኣለና ንተወሰነ ግዜ። ነዊሕ ክንጓዓዝ ኣይንኽእል ኢና ብዘይ ከምኡ። ምክንያቱ ሰባት ኢና፣ ናይ ግድን ክንበልዕ ኣለና። ኣብዘን ሰዓታት ተወሰና ግን ክኢልና ነታ ነፍስያና ከዓ፣ እታ ነፍስያና ከዓ ብጣዕሚ እያ ትስበር። ወዲ ሰብ እንድሕር ምግቢ ከም ድላዩ ጽጋብ ዝመጽእ እኮ ከም ድላዩ ክበልዕ ክሰቲ ከሎ ኩሉ ግዜ ብጣዕሚ ምግቢ ስኢኑ ይፈልጥ፣ ገለ ይፈልጥ፣ ጽጋብ እዩ ዘምጽኦ። እታ ነፍስያ ፊዕ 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 እያ ትብል። ክትጸውም ከላ ግን ትስበር እያ። ንዕኡ ድማ ብዙሓት እንድሕር ርኢኹሞም ዓበይቲ ሰባት ኩሉ ግዜ ጸወምቲ እዮም። መግቢ ብዙሕ ኣይበልዑን እዮም። ብዙሕ በብዓይነቱ ብልዒ፣ እዚኦም ናይ ረቢ ሰባት በብዓይነቱ ብልዒ ኣይበልዑን እዮም። ንእሽቶ እዮም ዝበልዑ። ብጣዕሚ እዮም ዝጥንቀቑ። ምክንያቱ እታ ነፍስያ እንድሕር ብዙሕ መግቢ ኣብ መግብን ኣብ መስተን ኣብ ገለን ከም እንስሳ ጥራይ ትበልዕ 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 እንድሕር ኮይና ናብ እንስሳ እዩ ዝቕየር እቲ ሰብ ከማን። ንብልዒ ወዲ ሰብ ንብልዒ ኣይኮነን ዝነብር። ንክትነብር ስለ ዝኾንካ ግዴታ እዩ እምበር እቲ ኩሉ ሃምኻሲ ንመግቢ ኣይኮነን። ሕጂ ብረመዳን ሲ ብዙሕ ሰብ ብጌጋ ዝገብሮ ማለት እዩ። እንታይ እዩ ሕጂ ንክበልዕ ድዩ ረመዳን ዝመፂስ ወላስ ንክትፀውም ኢኻ ትብል? ምክንያቱ ኩሉ ሰብ በቃ ኣብ ሸቕላ ይኣቱ፣ ኣስቤዛ ክገዝእ፣ በብዓይነቱ መግቢ፣ ከምዚ መግቢ ርእዩ ዘይፈልጥ፣ ከምዚ በሊዑ ዘይፈልጥ። ረመዳን ንከምኡ ኣይኮነን። ረመዳን ብኣንፃሩ እዩ። መግቢ ክንቅንስ፣ ነቶም ካልኦት መግቢ ዘይብሎም ንዕኦም ክንህብ፣ ንዓና ገዲፍና፣ ምስ ንኻልእ ሰብ ኤምፓቲ ክህልወና። ኤምፓቲ ማለት እንታይ ማለት እዩ? ከመይ ኮን ይስምዖም? ንሕና ኩሉ ግዜ ሲ ሙሉእ ዓመት ፍሪጅ መሊኡ፣ መግብና መሊኡ ሲ፣ እቶም ካልኦት ከ ሕጂ ንዓና ሲ ከም ተጋሩ ዘለናዮ ኩነታት ኣሕዋትና ትሪእዎም ኣለኹም፣ ኣብ ጥሜት ኣለዉ፣ ተዓፂዎም፣ መግቢ የብሎምን፣ ይቕተሉ ኣለዉ፣ ይሕረዱ ኣለዉ፣ ኣብ ፀሓይ ኣለዉ፣ ክንደይ ፀገማት ኣሎ። ሕጂ ንሕናስ ኣብዚ ወርሒ እዚ ብተኻእለ መጠን ንዓኣቶም እንዳተሰማዓና፣ እቲ ንሕና ዝያዳ ክንበልዖ ዝግባኣና ንዕኡ ገዲፍና ንዕኦም ክንሰደሎም እዩ ዝግባኣና። ብጣዕሚ ክንጥቀመሉ ኢና፣ ብዙሕ ኣጅሪ ኢና ንረክብ። ክልተ ሰለስተ በብዓይነቱ መግቢ ክንሰርሕ እንድሕር ሓሲብና፣ ሓደ ዓይነት መግቢ ጌርና ንደቅና እውን ከምኡ ክነምህሮም ንኽእል። ሕጂ ህዝብና ኣብ ሽግር ስለ ዘሎ፣ ንዓና ክነውፅኦ ዝሓሰብናዮ ንዕኦም ክንቅንሶ ኢና ንብሎም። ቆልዑት ክልተ ሰለስተ ክዳን ክንገዝአሎም እንድሕር ንሓስብ ኮይና ንዒድ ንኣብነት፣ እዚ ዓመት እዚ እንታይ ይመስለካ? እቶም ቆልዑት ክዳን ስኢኖም ዘለዉ፣ ኣብ ደገ ተደርብዮም ዘለዉ፣ ንዓኣቶም፣ ነቶም ደቅና ከማን ከምኡ ኢና ክነምህሮም ንኽእል። ንዓኣቶም ክንሰደሎም፣ እቲ ቆልዓ ባዕሉ ኣክቲቭ ኮይኑ ምሳኻትኩም ገንዘብ ኣውፂኡ ክሰድድ ተርእይዎ፣ ናብ መን ቆልዓ በፂሕዎ፣ ንኣብነት ስእሊ ስደዱልና። ንባዕሉ እዚ ሲ ዓቢ ትምህርቲ እዩ ዝኾኖ ነቲ ቆልዓ። ኣብዚ ረመዳን እዚ ሲ ከምዚ ኢልና ንዓና ጉዲልና፣ ከምዚ ኢልና ንኻልእ ሰብ ሰዲድና፣ ንኻልኦት ቆልዑት ኣነ ሓጊዘ። ቆልዑት ብጣዕሚ እዩ ደስ ዝብሎም፣ ብጣዕሚ እዩ ኩርዓት ዝስምዖም። ረመዳን ብዙሕ ነገር ክንጥቀመሉ ንኽእል ማለት እዩ። ስለዚ ንሕና ንኸብድና ንኽንመልእ ዘይኮነ፣ ንኻልእ ሰብ ንኸብዲ ክነምልእ ኢና ክንፅዕር ዘለና ኣብዚ ወርሒ እዚ። ምክንያቱ ኖርማል እዩ ዘለና መግቢ፣ ከምቲ ኩሉ ግዜ ንበልዖ፣ ሕልፍን ትርፍን ኣይትግበሩ ማለተይ ኣይኮንኩን። ሕጂ ከምኡ ክብል ከለኹ እንታይ ደኣ፣ ንሕና ኣብ ሰዓት እዚ ሲ ኣየናይ እዩ እቲ ዝበለፀ ፅድቃን ወይ ድማ ኣጅሪ ዘምፅኣልና? ኣየናይ ኢና ዝበለፀ ዝጠቕመና ማለት እዩ? ንኻልእ ተብሊዕና እዩ ረቢ ዝሕጎሰልና። ንሕና እውን ኣይንብላዕ ማለት ኣይኮነን፣ ግን ሕልፍን ትርፍን እንታይ ይገብረልና? ኣብ ጓሓፍ ምእታው እንታይ ይገብር? ብዙሕ ሰብ ከምኡ ይገብር እዩ። ከምቲ ቅድሚ ሕጂ እውን ሰብ ብኮሮና ምክንያት ብዙሕ ሰብ ኣይራኸብን እዩ። ከምዚ ዕድመ እቲ ይመፅእ፣ እቲ ይኣቱ፣ ይወፅእ፣ ከምኡ ስለ ዘየለ ብተኸኣለ መጠን እቲ ነቲ ካልእ ሰብ ክትዕድሞ ትሓስብ ዝነበርካ ነዚ ተስኢኑ ዘሎ ተሸጊሩ ዘሎ ኣሕዋትና ኣብ ፈቐዶ ጎቦ ዘለዉ ኣብ ፈቐዶ ስደት ዘለዉ ንዓኣቶም ኩላትና ብተኸኣለ መጠን ክንልእኽ ክንፅዕር ኣለና። ኣብ መዓልቲ በብክእለትና 100 ዶላር ዲና፣ 10 ዶላር ዲና፣ 20 ዶላር ዲና ብተኸኣለ መጠን ክነውፅእ ክንፍትን ኣለና ማለት እዩ። ስለዚ ደሓር ከዓ ሳልሳይ ማለት እዩ፣ لأنه لم يعبد به غير الله فلم تعظم في عصر قط آلهتهم بالصوم። ምክንያቱ እዚ ፆም ድማ ብጀካ ንረቢ ንኻልእ ኣይተገበረሉን። ኣብነት ይሁዳውያን ይፀሙ እዮም፣ ክርስትያን ይፀሙ እዮም፣ ንሕና ንፀውም ኢና። ንኻልእ ኣይትፀውምን ኢኻ ብጀካ ንሓደ ፈጣሪ ኣላህ ስብሓን ወተዓላ ተዘይኮይኑ። ቅድሚ ሕጂ ኩሎም ኣንብያታት ንረቢ እዮም ዝፀሙ ነይሮም። ንኻልእ ንጣዖት ንገለ ኢሎም ሲ ኣይፀሙን ነይሮም። ስለዚ እዚ ከዓ ፍልይ ዘበለ ዘግብሮ ረመዳን ፆም ንረቢ ጥራይ ምዃኑ ዝገልፅ ማለት እዩ። لأن الصوم عبادة خالية من السعي وإنما هي قائمة على الترك المحض። ሕጂ ፆም ማለት እቲ ሓላል ዝነበረ ካብቲ ንግሆ ስጋብ ምሸት ዘሎ ማለት እዩ ጠጠው ተብሎ ማለት እዩ፣ ምግዳፍ ማለት እዩ። እቲ ትገድፎ ምብላዕ ትገድፍ፣ ምስታይ ትገድፍ፣ ሪሌሽን ምስ ሰብኣይን ሰበይትን ዝነበረ ኣብ ሰዓታት ዝተወሰነ ጠጠው የብሉ ማለት እዮም። ስጋብ እቲ ዝፍቀደሎም ሰዓት ካብ ንግሆ ፀሓይ ክትበርቕ እንከላ ጠጠው ነብል፣ ፀሓይ ክትዓርብ እንከላ ከዓ ንበልዕ ማለት እዩ። ንበልዕ፣ ሪሌሽን እውን ይቕፅል፣ ሰብኣይን ሰበይትን እውን ክራኸቡ ይኽእሉ ማለት እዮም። ኣብ ረመዳን ብዙሕ ሰብ ገሊኡ ሰብ ሓቲቶምኒ ነይሮም ደዊሎም፣ ሰብኣይን ሰበይትን ሲ ሙሉእ ወርሒ ረመዳን ኣይራኸቡን ይመስሎም። ኖ፣ ከምኡ ኣይኮነን። እንታይ ደኣ ምስቲ ምግቢ ምጅማር ምብላዕ እዩ ሽዑ እቲ ሪሌሽን ዝጅመር፣ ክልክል ግን ኣይኮነን። ኣብ መዓስ እዩ ዝኽልከል ግን? ኢዕቲካፍ ኣብቲ መጠረሽታ ዘሎ ኣብ መስጊድ እንድሕር ንኣብነት ሓደ ሰብ ኣብኡ ከምዚ ገዛ ገዲፉ ኣብ መስጊድ ጥራይ ክሰግድ ክቐርእ እንድሕር ተዓፅዩ ማለት እዩ፣ ዕፁው እንድሕር ኮይኑ ምስ ሰበይቱ ክራኸብ ኣይክእልን፣ ጓል ኣንስተይቲ ከዓ ከምኡ፣ እዚ ኣብኡ ጥራይ እዩ ዝኽልከል ማለት እዩ። ኦኬ። ሕጂ እዚ ስራሕ እዚ እዩ ሓደ ካብቲ ረብል ዓለሚን ኣነ እየ ባዕለይ እቲ ናሃቱ ክንደየናይ ከም ዝግብኦ ሰብ ዝፈርደሉ ኢሉና ማለት እዩ። يضاعف الحسنة بعشر أمثالها إلى سبع ከም ዝበልናዮ፣ إلا الصوم፣ ኣነ እቲ ጾም ግን ኣነ እየ ዝውስኖ ኢሉ። እንደገና ከዓኒ ጾም ማለት ከዓ የውም ኣልቅያማ ሲራጥ ዝበሃል ኣሎ ክንሓልፍ ኢና። ሲራጥ ማለት ፈሊጥኩም ኣለኹም እንታይ ማለት እዩ? መንገዲ እዩ። ሲራጥ ማለት ብጣዕሚ ቀጢን እዩ፣ ካብ ጨጉሪ ዝቐጠነ እዩ። ኣብ ታሕቲ ጀሃነም ኣሎ። እሱ ሕጂ ኣብ ታሕቲ ጀሃነም ኣሎ፣ ግን ናብ ጀና ዝወስደካ መንገዲ ብኡ ክንሓልፍ ኣለና ኩላትና ማለት እዩ። ብጣዕሚ ከቢድ ነገር እዩ። ሲራጥ ማለት ንባዕሉ ዓቢ ነገር እዩ። ረቢ ይስተረና። ገሊኦም ከም በርቂ ይሓልፍዎ፣ ገሊኦም ተፋሒኾም ይሓልፍዎ፣ ገሊኦም ከምዚ ፈረስ ዝጋልብ ኮይኖም ይሓልፍዎ። ልክዕ ከምቲ ስርሖም ማለት እዩ። ሕጂ ጾም ሓደ ካብቲ ክትሓልፍ እንከለኻ፣ ሲራጥ ክትከይድ እንከለኻ ኣብቲ መንገዲ ማለት እዩ፣ ኣብ ጀሃነም ዘለዎ ታሕቲ ንዕኡ ካብኡ ዘድሕነካ ሓደ ጾም ማለት እዩ። ብኡ ከይሓለፍና ሲ በቲ ሲራጥ ዝበሃል በቲ መንገዲ ቀጢን ከይሓለፍና ማንም ዝኸይድ ጀና ዝኣቱ ሰብ የለን ማለት እዩ። ስለዚ እንድሕር ናብቶም ጀና ዝኣቱ ተኮይኑ ብክንደይ መከራ ክሓልፎ እዩ፣ ገሊኡ ብቀሊል ክሓልፎ እዩ። እቲ ዘይክእል ድማ ኣብቲ ጀሃነም ክወድቕ እዩ ማለት እዩ። መንገዲ ከምዚ ሪኢኹሞ ዘለኹም ሓደ ሓደ ግዜ የምፅኡ ኣብዚ በዓል ቻይና ገለ ቀጢን ካብ ጎቦ ናብ ጎቦ መሕለፊ እሞ ኣብቲ ታሕቲ ክትሪኦ ከለኻ ብጣዕሚ ዘፍርሐካ ከምኡ ማለት እዩ። እዚ ዋላ ሓንቲ ገፊሑ ከማን እዩ። እሳ ግን ቀጣን እያ፣ ብጣዕሚ ቀጣን እያ። እታ ታሕቲ ከዓ ሓዊ ሃልሃል ጀሃነም ዝብል እዩ፣ ወልዕያዙ ቢላህ፣ ነስኣል ላህ ልዓፍወ ወልዓፍያ፣ ረቢ ይስተረና። ከምኡ ማለት እዩ። ስለዚ እቲ ጾም ይጠቅም ማለት እዩ። فهو أخطر كرب يوم القيامة፣ እቲ ዝበርትዐ ከርብ ዝበሃል ማለት እዩ መከራ ማለት እዩ። እታ እሳታ መንገዲ ንሳ ብጣዕሚ መከራ እያ እሞ ንኢ ከመይ ጌርና ከም ንሓልፋ ረቢ ይስተረና። እዚኣ ጾም ንዕኡ ትጠቕመና ማለት እዩ። ብሰላም ንክሓልፍ ካብ ሓዊ ከይወደቐ ማለት እዩ። ረቢ ይስተረና። ምክንያቱ እቲ ጀሃነም ብጣዕሚ ነዊሕ እዩ፣ ብጣዕሚ ዓሚቑ እዩ፣ ብጣዕሚ ሃልሃል ዝብል እዩ። ቀሊል ነገር ኣይኮነን። ብዛዕባ ጀሃነም ክትዛረብ ከለካ ብጣዕሚ እዩ ዘፍርሐካ። ኣነ ብዙሕ ግዜ ኣየልዕሎን፣ እንተ ተንሰምዖ ነርና ግን ብዛዕባ ጀሃነም ኩሉ ግዜ ክንዛረቦ እውን ይግብኣና እዩ። ምክንያቱ የዘኻኽረና እዩ። እንድሕር ጀሃነም ከም ዘሎ ፈሊጥና ንብዙሕ ስለ ዝግድበና፣ ግን ቀሊል ነገር ኣይኮነን ዝፅበየና ዘሎ። ብጣዕሚ ብርቱዕ ነገር እዩ ዝፅበየና ዘሎ። ረቢ ይስተረና። ስለዚ فالصراط طريق محرق፣ እቲ መንገዲ ንባዕሉ መሕረሪ እዩ። እቲ ክትሓልፍ ናብኡሲ መሕረሪ እዩ፣ ምክንያቱ ሓዊ ሃልሃል እዩ ዝብል ዘሎ። ስለዚ ሓዊ ሃልሃል እንዳበለ ክትሓልፍሲ ስጋብ ክንደይ ናይ ስቃይ ከም ምዃኑ ሕሰብዎ፣ ኢማጂን ባዕልኩም ግበርዎ ማለት እዩ። ሓደ ሓደ ግዜ ኣብዚ ኣፍላማት ከማን የርእይዎ እዮም፣ ኣብዚ ፊክሽን ገለ ኢሎም የምፅእዎ እዮም። ግን ፊክሽን ኣይኮነን፣ ኩሉ ካብዚ ካብ ሃይማኖታት ዝወስድዎ እዮም። ንዓና ግን ፊክሽን እዩ ይብልዎ ነቲ ሰብ፣ ግን ካብቲ ረቢ ክርሕቅዎ ስለ ዝደልዩ እምበር ፊክሽን ኣይኮነ ዋላ ገለ ኣይኮነ። የውም ልቅያማ ብጣዕሚ ሓይለኛ ዝኾነ ቅያማ እዩ ዝፅበየና ዘሎ። ድሕሪኡ ስለ ዘንድድ እቲ ጀሃነም ከዓ ብጣዕሚ نار جهنم على عمق 70 سنة، وفي هذا الموقف الحرج يأتي الصيام ليحفظ صاحبه من النار أثناء مروره على الصراط። ስለዚ ብጣዕሚ ሃልሃል ዝብል ሓዊ ስለ ዝኾነ እዚ ጾም የድሕኖ ማለት እዩ። لذلك احرص على صيانة هذا الحصن من أي خارق። ንኣብነት ሕጂ እዚ ጾም እዚ ንኸይባላሸወና እንድሕር ደሊና እንታይ ክንገብር ኣለና ማለት እዩ? ክንጥንቀቕ ኣለና። ሓምየት ሓደ፣ ምብጽጻሕ ዘረባ፣ እዚ ሓደ ካብቲ ዘፍርስ ረመዳን ማለት እዩ። ምጽራፍ፣ እከለ ከምዚ እንድያ፣ እከለ ከምዚ እንድዩ፣ ክንደይ ኢና ንሰምዕ ኣብዚ ሶሻል ሜድያ። እዚ ኣልኣዕራድ ዝበሃል፣ ንኣብነት ሲ ብናትካ መንነት ብህይወትካ ከምዚ እንድያ፣ ከምዚ እንድያ ቃል ክትዛረቦ ዘሕፈረካ ዘረባ ብቐሊሉ እዩ ሰብ ዝጻረፍ ዝዛረብ። ግን የውመል ቅያማ ሓደ ካብቲ ዓበይቲ ዘንብታት ዝሕሰብ ማለት እዩ። ምክንያቱ ሓንቲ ሰበይቲ ሸሪፋ ዓፊፋ ኣብ ገዛኣ ኮፍ ኢላ እንከላ ሓደ ሰብ ከምዚ ጌራ ኢሉ ክዛረብ እንከሎ ብዛዕባኣ፣ ወይ ሓደ ሰብ ከምዚ ገይሩ ክብል እንከሎ ዓብዪ ዘንቢ እዩ ዝሕሰብ ማለት እዩ። እዚ ክንጥንቀቕ ኣለና ማለት እዩ። عن عائشة رضي الله عنها እንታይ ኢላ? قال الصيام جنة من النار فمن أصبح صائما فلا يجهل يومئذ። ጾም ማለት ሲ ከምዚ ካብ ሓዊ ዘድሕነካ ማለት እዩ። መጥፍኢ ሓዊ እዩ። ጾም ማለት ዝኾነ መጥፍኢ ሓዊ እዩ። ሰደቃ ንኣብነት ገንዘብ ምውፃእ ከምኡ እንድዩ። እቲ ሶም ከዓ ጁና ይበሃል። ዘጥፍአልካ ካብ ሓዊ ዘጥፍእ እንድዩ። እንድሕር ሓደ ሰብ ጸይሙ ተሲኡ ማለት እዩ፣ فلا يجهل እንታይ ማለት እዩ? ክጋገ የብሉን፣ ንኻልእ ሰብ ከዋርድ የብሉን፣ ክጻረፍ የብሉን፣ ሕማቕ ክሓስብ የብሉን። فلا يجهل يومئذ وإن امرؤ جهل عليه فلا يشتمه ولا يسبه وليقل። ሕጂ ጸይምካ ከለኻ ሰብ ክጸርፈካ ይኽእል እዩ። እንታይ ክንብል ኣለና ማለት? اللهم إني صائم። ሕርር ኢልካ ሓሪቕካ ከለኻ ክትምልሰሉ እንዳኸኣልካ እንታይ ትብል? ኣነ ጾመኛ እየ፣ ኣነ ጾመኛ እየ፣ ኣይምልስን እየ፣ ኣይዛረብን እየ። ምክንያቱ ረቢ ዝሰምዕ ኣሎ፣ መላኢካ ዝምዝግቡ ኣለዉ፣ ኩሉ ብሒሳብ እዩ። ሓንቲ ቃል ትወፅእ ስቕ ኢላ ትጠፍእ ነገር የላን፣ ኩሉ ሓሊፉ ክፀንሐና እዩ። ስለዚ فلا يشتمه ولا يسبه وليقل إني صائم፣ ኣነ ጾመኛ እየ ክብል ኣለዎ። والذي نفس محمد بيده لخلوف فم الصائم أطيب عند الله من ريح المسك። እቲ ኣፉ ኣብ ረመዳን ክኸውን ከሎ ስለ ዘይበልዕ፣ እቲ ከብዲ ኩሉ ግዜ መግቢ ዝለመደ፣ እቲ ንፋስ ዝወፅእ ካብ ኣፉ ማለት እዩ፣ ሕማቕ ጨና ክኸውን ይኽእል እዩ። ናይ ግድን ጠብዓን ንሕና ሕጂ ከም ጸወምቲ ክንጥንቀቕ ኣለና። ብሕልፊ ኣብ ስራሕ፣ ኣብ ዝተፈላለየ ቦታ ኩሉ ግዜ ክንፍርሽ ንኽእል ኢና። ግን እቲ ሕማቕ ጨና ዝወፅእ ግን ኢሉ ረሱል ዐለይሂ ሰለም عند الله رب العالمين እቲ ዝበለፀ ጨና ካብ ሚስክ፣ ካብ ጥዑም ጨና እዩ ዝምረፅ። ምክንያቱ ንረቢ ኢሉ ስለ ዝፀውም ዘሎ። ልክዕ ንዓና ሕማቕ ጨና እዩ፣ ግን عند الله ረቢ ግን ብጣዕሚ እዩ ዘኽብሮ፣ ምክንያቱ ንረቢ ኢሉ ስለ ዝገብር ዘሎ። وعن أبي عبيدة بن الجراح رضي الله عنه قال سمعت رسول الله صلى الله عليه وسلم يقول الصوم جنة ما لم يخرقها። ስለዚ يعني بالغيبة ማለት እንድሕር እታ ጾምና ሲ ኣይትባላሸውን እያ፣ ጽቡቕ እያ ዝቕበላ ረቢ እንድሕር ዘየባላሽና እያ። ብምንታይ? ብሓሜትን ብሕማቕ ስራሕን ብሕማቕ ዘረባን እንድሕር ኮይኑ ማለት እዩ። ረቢ ክቕፍረልና ክንፅዕር ኣለና ኣብዚ ወርሒ እዚ ማለት እዩ። ኦኬ፣ ኣብዚ ኣቲኹም ትፅሕፍዎ ኣብ ረመዳን ከማነይ ፀርፊ ድዩ ገለ ድዩ ኩሉ ክሕሰብ እዩ። እዎ፣ እንሻኣላህ። أصل الفتنة السحرة والمشعوذين كلاب إبليس حاول تشرح إن شاء الله بإذن الله። ብዛዕባ እዚ እውን ክንዛረብ ኢና። ስለዚ ኩሉ ብሒሳቡ እዩ። ሓንቲ ቃል ትጠፍእ የላን። ንሕና ይመስለና ሶሻል ሜድያ ኣቲና ከም ድላይና ንዛረብ፣ ከም ድላይና ንፅሕፍ፣ ከም ድላይና ሰብ ነዋርድ፣ ግን ኩሉ ሓሊፉ ክፀንሐና እዩ። ስለዚ እቲ ቀንዲ ነዚ ረመዳን እዚ ከዓኒ ከመይ ጌርና ኢና ክንዘጋጀወሉ ዘለና ማለት እዩ። ነዚ ረመዳን ኣገዳሲ ቀዳማይ ነገር ንያ ክንገብር ኣለና። ክፀውም እየ እዚ ወርሒ እዚ ሙሉእ ኢልና መዓልቲ መዓልቲ እውን ንያ ንገብር፣ ቶባ ንገብር፣ ንምለስ ናብ ረቢ ማለት እዩ። ጌጋታት ንገብሮ ዝነበርና ክነቋርፅ ኣለና፣ ጠጠው ክነብል ኣለና። እንደገና ተመሊስና እውን ክንገብሮ የብልናን። ሊላሂ ተዓላ ኢልና ክንገድፎ ኣለና። እዚታት ዱዓ እውን ክነገብር ኣለና። እቲኦም ከም ዝበልኩኹም ካብ መጀመርታ ሽዱሽተ ወርሒ اللهم بارك لنا في رجب وشعبان وبلغنا رمضان ይብሉ ነይሮም። ረጀብ በረካ ግበረልና፣ ሻዕባን በረካ ግበረልና፣ ሕጂ ኣለና ማለት እዩ። መጨረሻ መዓልትታት ሻዕባን እዩ። ረመዳን ከዓ ኣብፀሓና ኢሎም ዱዓ ይገብሩ ነይሮም። اللهم سلمني إلى رمضان وسلم لي رمضان وتسلمه مني متقبلا። ንዓይ ናብ ረመዳን ኣብፀሓኒ፣ ረመዳን ናባይ ኣብፀሓዮ፣ እንደገና ምስ ፆምኩ ከዓ እቲ ናተይ ፆም ከዓ ተቐበለኒ፣ መቕቡል ግበረለይ ኢልና ኩላህና ዱዓ ንገብር። ረቢ ይቀበልና። اللهم آمين። ስለዚ ንያ ክህልወና ኣለዎ። እቲ ንያ ከዓ እንድሕር ካብ ንያ ማለት ሲ ብጋንኡ ትሓስቦ ማለት እዩ፣ ፕላን ትገብሮ ማለት እዩ። ክፀውም እየ ወርሒ ረመዳን ክፀውም እየ ኢልካ ንያ ትገብር። ንያ ከዓ ዘረባ የድልዮን እዩ፣ ኣብ ውሽጥኻ እዩ፣ ኣብ ቀልብኻ፣ መልሓስ ኣየድልዮን እዩ ማለት እዩ። ክፀውም እየ ረመዳን ኢልካ ብውሽጥኻ ፕላን ትገብር ማለት እዩ። ففي صحيح مسلم عن أبي هريرة رضي الله عنه قال: إذا تحدث عبدي بأن يعمل حسنة فأنا أكتبها له حسنة። ምክንያቱ ረቢ እንታይ ኢሉ ማለት እዩ ብሓዲስ ቁድሲ፣ ሓደ ናተይ ባርያ ፅቡቅ ክገብር እየ ተኢሉ ንያ ተገይሩ ከማናይ ኣጅሪ እዩ ዝሕሰበሉ ወላ ተዘይገበሮ። ኣብዚ ረመዳን ግዴታ እዩ፣ ዋጅብ እዩ ክትገብር ኣለካ። ግን ንኣብነት ሕጂ ኣነ ንበል ንኣብነት ሰደቃ ከውፅእ 100 ቅርሺ ሓሲበ ነይረ ኢለ፣ ግን ኣጋጣሚ ኣይጠዓመንን ኣይውፀኹን። ግን ነታ ፅቡቅ ንያ ዝገበርክዋ ትሕሰበላ እያ። ንኣብነት ሕማቅ ክገብር እየ ኢልካ ተሓሲብካ ከዓ ተገዲፍካዮ ኣጅሪ ኣለካ። ተጌርካዮ ድማ ሓንቲ እያ ትሕሰበልካ። ነቲ ሕማቅ ከዓ ረብል ዓለሚን ነቲ ሕማቅ ነገር ኣቕሊሉ እዩ ዘቕምጦ፣ ነቲ ፅቡቅ ነገር ከዓ የብዝሐልና ማለት እዩ። ንምንታይ? ደቂ ሰባት ተጋገይቲ ስለ ዝኾና፣ ረቢ ከዓ ራሕማን ራሒም ስለ ዝኾነ፣ ጎይታ ስብሓነ ወተዓላ ራህራህ ስለ ዝኾነ ከምኡ ይገብረልና ማለት እዩ። ስለዚ ንያ ሓደ ካብቲ ንያ ክንገብሮ ዘለና ድማ ቁርኣን ክንኸትም ኣለና፣ ክንቀርኦ ኣለና ብምሉእ ረመዳን፣ ሙሉእ ቁርኣን ማለት እየ፣ 30 ጁዝእ ምስ ምርዳእ፣ ختم القرآن مع التدبر። ተኽኢልና ክልተ ሰለስተ ግዜ ኣርባዕተ ግዜ ክንኸትሞ ብጣዕሚ ፅቡቅ ማለት እዩ። ከም ዝበልኩኹም نية التوبة الصادقة من جميع الذنوب السالفة፣ ዝሓለፈ ዘንቢ ዝገበርናዮ ኩሉ ረቢ ዓፊ ይበለና ኢልና ሳምሐና ኢልና ንረቢ ክንልምን ኣለና ማለት እዩ። እንደገና ከዓ እዚ ወርሒ እዚ ከዓሲ ከም ሓድሽ ኤነርጂ ዘምፀአልና፣ ከምዚ ቻርጅ ንገብረሉ ማለት እዩ። ናይ ኢማንና ቻርጅ ንገብረሉ፣ ፅቡቅ ስራሕ ክንገብር ኢልና ቻርጅ ንገብረሉ፣ ናብ ረብና ክንምለስ ቻርጅ ንገብረሉ። ምክንያቱ ኣብዚ ወርሒ እዚ ከዓ ንመፅእ ዘሎ ዓመት ኩሉ ናይ ህይወትና ውሳኔታት ዝሓልፈሉ ወርሒ ስለ ዝኾነ ንዓና ብጣዕሚ ኣገዳሲ እዩ። ከምኡ ክንያ ኣለና ማለት እዩ። ፅቡቅ ንክንሰርሕ ብሓይሊ ረቢ፣ እንደገና ከዓ ብተኻኣለ መጠን ኣጅሪ ክንከስበሉ፣ ጠባይና ከዓ ክነመሓይሸሉ ማለት እዩ። ሕማቅ ጠባይ እንድሕር ኣለና ኮይኑ ካባይ ጀሚሩ ኩላህና ሕማቅ ጠባይ ኣለና። ንሓረቕ ተኮይና ከይንሓረቕ መታን ኣብዚ ወርሒ እዚ ትዕግስቲ ክንገብር ከም ዘለና፣ ደምና ሓንሳእ ሓንሳእ ይፈልሕ ቀልጢፉ፣ ክንዕገስ ከም ዘለና፣ ሰብሪ ክንገብር ከም ዘለና፣ ንረቢ ኢልና ክንገድፍ ከም ዘለና እዚ የምህረና ማለት እዩ። ምክንያቱ ኣጅር ስለ ዘለዎ ማለት እዩ። እንደገና ከዓ نية العمل لهذا الدين ونشره بين الناس مستقل روحانية هذا الشهر። ኣብዚ ወርሒ እዚ ከዓ ብተኻኣለ መጠን ንረመዳን ንእስልምና ተፋልጦ ማለት እዩ። እንታይ እዩ ዝብል እስልምና፣ እቶም ዳዕዋ ዝገብሩ ማለት እዮም፣ ተኻኣለ መጠን ከፍልጥዎ። ምክንያቱ እዚ ወርሒ እዚ ኩሉ ሰብ እንታይ እዩ ዝኸውን? መንፈሳዊ እዩ ዝኸውን። ኣብዚ ወርሒ ረመዳን ሲ ካልእ ሰብ እዩ ዝቕየር። በቃ ሓደ ሓደ ግዜ ሲ እምበር ደሱ ኢኻ ትብል ሓደ ሓደ ገሊኡ ሰብ። ማዓይኑ ከምኡ ክኸውን የብሉን። ምክንያቱ ረቢ ብምሉእ ዓመት እዩ ዘሎ፣ ኣብ ረመዳን ጥራይ ኣይኮነን ዘሎ። ከምኡ ክኸውን ኣይግባእን እዩ። ግን ሙሉእ ዓመት ረቢ ዝፈርሕ ዝነበረ ሰብ ኣብ ረመዳን ከዓ ኣፀቢቑ ይውስኸሉ ደኣ እምበር፣ ምንም ዘይገብር ነበረ ሙሉእ ዓመት መፂኡ ኣብ ወርሒ ረመዳን እንታይ ማለት እዩ? ረቢ ወርሒ ረመዳን ጥራይ ድዩ ዝመፅእ? ሙሉእ ዓመት የለን ድዩ? ከምዚ ነዛ ወርሒ እዚኣ ኢልካ ከይዶም ብጣዕሚ ይሰግዱ መስጊድ፣ ደቂ ኣንስትዮ ተሸፊነን ዘይፈልጣ ይሽፈና። ብጣዕሚ ዝገርመካ። ኣነ ቅድም ከምኡ ዓዲ ክኸይድ ከለኹ ይገርመኒ ነይሩ ማለት እዩ። ንምንታይ? እንታይ እዩ ዝብል ዘሎ እዚ ዓብደልሓፊዝ? شو دخلك? ንስኻ እንታይ እተወካ? እስኻ ረቢ ዲኻ ንዓይ ክትሓስበኒ? ዓብደልሓፊዝ ንስኻ እንታይ ትገብር ነርካ? መን ፈሊጡካ? እዚ እዩ ወዲ ሰብ በቃ ናይ ረቢ ስራሕ ክገብር ይደሊ። ትማሊ ትስዕስዕ ነርኪ ረሲዕኺ ዲኺ ይብለኒ ኣሎ። ተኣትወካ እሞኒ ንስኻ እንታይ ሕመካ? ኣነ ሳዕሲዐ ንስኻ ዲኻ ረቢ? ረቢ እኮ ዝሓስበኒ ንዓይ። إن الحسنات يذهبن السيئات። ረቢ እንታይ ኢሉ? እቲ ሓሰና ናትካ ነቲ ሰይኣት ይድምስሶ። ንስኻ ግን ረቢ ኮንካ ግን የውም ልቅያማ ንስኻ ዲኻ ረቢ ኣነ ዲ ረቢ ክብለካ እዩ። ኣይትወካን እዩ፣ ንዓኻ ኣይምልከተካን እዩ። ስለዚ ወዲ ሰብ ፐርፌክት ዘይኮነ እንደገና ኣብዚ መፂኡ ክዛረብ ኣይክእልን እዩ። ማንም ኣይምልከቶን እዩ። ኣነ መላኢካ እየ ኢለካ ድየ? ኣነ እኳ ሰብ እየ። ነቢ እየ ኢለካ? ኣረ መምህር እየ። ስለዚ ባዕልኻትኩም ኣብ ዘይኮነ ሰብ ቦታ ተቐምጥዎ። ድሕሪኡ ሽግር ይኾነኩም ንዓኻትኩም ማለት እዩ። ስለዚ ንስኻ ፈራዲ ኮንካን ረቢ እዩ ዝፈርድ፣ ንዓኻ ኣይምልከተካን እዩ። ኣነ ዝገብሮ ንዓኻ ኣይምልከተካን፣ ንስኻ ናትካ ስራሕ ጥራይ ረኣይ። ተማም። ደሓረይ ኣብዚ ረመዳን ሕማቕ ኣይተዛርቡና። እወ ሓቃ ኣብዚ እንታይ ትብለካ ነይራ بنت ትግራይ روح تابع قنوات إريترية. طيب ليش تتابع ناس أنت تكرههم؟ ድሕር ጸልእ ኮንካ እወ ሓቃ እንታይ ኣለካ? እንታይ ኣምጺእካ? እንታይ ኣምጺእካ ናብዚ? ስለዚ ኣይምልከተካን። ዘይሓሰብናዮ ብሎክ ጌርናዮ በቃ مع ألف سلامة. ተማም። ስለዚ ማንም ሰብ ፈራዳይ ኣይኮነን እዩ። ንሕና ኩላትና መላኢካ ኣይኮና፣ ሰብ ኢና። ወዲ ሰብ نسأل الله حسن الخاتمة። ወዲ ሰብ ኮይኑ ይሕጎስ፣ ይሓዝን፣ ኣብ መርዓ ይስዕስዕ፣ ኣብ ሓዘን ከዓ ሓዚኑ ይበኪ። ከምኡ እየ ዝፈልጥ ኣነ። ንስኻትኩም ናይ ባዕልኻትኩም ግበሩ። ኣነ ግን ግልፂ እየ ኩሉ ነገር ዝገብር፣ ተሓቢአ ዝገብሮ ነገር የብለይን። እቲ ዝኣምነሉ ክገብር እየ። ድሓር ከዓ ረቢ እዩ ዝሓስበኒ። ንስኻትኩም ንዓይ ኣይትሓስቡንን ኢኹም። ማንም ኣይሓስበንን እዩ። ኣነ ንዓኹም ኣይሓስበኩምን፣ ንስኻትኩም ንዓይ ኣይትሓስቡን ኢኹም። ከምዚ ነርኪ ማንም መፂኹም ስምዑ ዝበለኩምን የለን። ግዴታ ክትሰምዑ ናተይ ድሩስ ኣየድልየኩምን እዩ። መዓት ድሩስ ኣለኩም ዝህብኹም፣ ኪዱ ናብኣቶም ስምዑ። ኣነ ባላንስ ዘለዎ ትኸክል እስልምና ዝብሎ ኢለ ዝገልፅ፣ ናይ ማንም ከዓ ኣይግድድን እየ። ኣነ ከዓ ከምዚ ኢለ ተጃሂረ ኣይፈልጥን፣ ከምዚ ይገብር እየ ኢለ ኣይፈልጥን። ንእግሪ መንገደይ ክዛረበኩም ዝደሊ እቲ ናይ ረቢ ስራሕ ከዓ ንረቢ ግደፍዎ። ኣልሓምዱሊላህ ወዲ ሰብ በይኑ እዩ ቀብሪ ዝኣቱ፣ በይኑ እዩ ኣብ ኢደ ረቢ ጠጠው ዝብል፣ ረቢ እዩ ጀና ዝእቱ፣ ረቢ እዩ ጀሃነም ዝእቱ፣ ረቢ እዩ ዝቐፍር። ንስኻትኩም ሓንቲ መብት የብልኩምን። ምክንያቱ ናይ ባዕልኻ ንስኻ ኣይትፈልጥን ኢኻ። ንስኻ እንታይ ከም ትገብር መን ርእዩካ? ረቢ ዋናኻ። ስለዚ ከምኡ እየ ክብል ዝደሊ። ሕጂ እውን ብዙሓት ሰባት ከምኡ ኢሎም ዝገደፋን ኣለዋ። ዝገርመኩም ሲ ኣብ ናይ የካቲት ክስዕስዕ ርኢና ኪለን ሲ ክንደይ መሊአን ሰዲደናለ ይመስለኩም? ንሳተን ፐርፌክት እየን፣ መልኣኻት እየን ንሳተን። ንዓይ ከምኡ ኢለን ገዲፈናኒ። مع ألف سلامة። ስለዚ ሰብ ወዲ ሰብ ኮይኑ እንታይ እዩ ጀና ዝእትዎ፣ እንታይ እዩ ረቢ ዝቕበሎ፣ እንታይ እዩ ሓሰና ዝገብረሉ ብጀካ ረቢ ዝፈልጥ ሰብ የለን። ኣነ ከዓ ሓንቲ መዓልቲ ኣነ ኩሉ ነገር ፐርፌክት እየ ዝገብር፣ ኣነ ካባኹም ዝሓይሽ ኢለ ኣይፈልጥን። ንስኻትኩም ካባይ ትሕሹ እምበር ኣነ ካባኹም ሓይሽ ኢለ ኣይፈልጥን። ስለዚ ኩላትና ኣብ ኢድ ረቢ፣ ኣብ ትሕቲ ረቢ ሓደ ኢና ንሕሰብ። ሰብ ግን ናቱ ጌጋ ፈሊጡ ናይ ካልእ ሰብ ክዛረብ እንከሎ ሽዑ እቲ ሓደጋ ናይ ባዕሉ ጌጋ። ኣነ ብዙሕ ጌጋ ኣለኒ፣ ብዙሕ ዘንቢ ኣለኒ እየ ዝፈልጥ። ዘንቢ የብለይን ኣይብልን፣ መዓት ዘንቢ ኣለኒ። ግን ረቢ ክቕፍረለይ ምዃኑ ይኣምን እየ። ንረቢ ይልምኖ፣ ሳምሐኒ ይብሎ፣ ብወሪደ በኽየ፣ ኣነ ገገኛ እየ፣ ኩሉ ግዜ ዝጋገ፣ ዓፈ በለኒ፣ ይቐፍረለይ ይብሎ። ረቢ ከም ዝቐፍረለይ ከዓ ርግፀኛ እየ። ስለዚ ንዓኻትኩም እንኳዕ ብኢድኩም ኣይኮነ፣ ንስኻትኩም ዳ ዓጋመ ኢልኩም ከማን ጀና ኣይትእትውዎ። ንስኻ ተትኸውን ዓጋመ ጀና ከይኣቱ ኢልካ ምኸልከልካዮ ነርካ። ግን ኣልሓምዱሊላህ ረብል ዓለሚን እቲ ዝውስን፣ ማንም ሰብ ሓይሊ የብሉን። ስለዚ ኣብዘይ እንታይ ሽሙና ኣይትእትውና። ረመዳን ምድሪ ረሓቁልና፣ ሕማቅ ከይንዛረብ ይኣኽለና። ብጣዕሚ ጓሂ ኣለና፣ ብጣዕሚ ሓዘን ኣለና። ኣብዚ ዓመት እዚ ከምዚ ረመዳን እዚ ኣይኮናን፣ ከም ማንም ረመዳን ኣይኮነን። ለብ ዘበን ብጣዕሚ ሓያል ረመዳን ይኾነና። ምክንያቱ ውሽጥና ሕርር ኢሉ ዘሎ ሓዘንተኛታት ኢና። ፀገምና ክኢልና ኣብ ረቢ ወሪድና ንክንልምንን ህዝብና ንክጥዒ ንክወፅን ካብዚ ሽግር እዚ ክንልምን ኢና። ግደፉና፣ ኣፍኩም ሓዙ። ረመዳን ኣኽቢርኩም ኣፍኩም ሓዙ። ረመዳን ኣኽቢርኩም ኣፍኩም ሓዙ። ተዘየለ ግን ምሳኻትኩም እንደገና እቲ ዘለና ፅልኢ መሊሱ እዩ ፅልኢ ክውስኽ። ዝቐልል ከይመስለኩም። ምሳኹም ዘለና ርሕቐት እንደገና ክርሕቐት ክመፅእ እዩ። ስለዚ እንተኾነ ኣፍኩምን ኢድኩምን ሒዝኩም ስቕ ተትብሉልና ሰብ ወዲ ሰብ ኮይኑ መበለ ነይሩ። ግን መመሊስኩም ስለ ትውስኽዎ ግን እቲ ናታትኩም ግፍዒ ብጣዕሚ ኣይከኣልን እዩ። ከቢድ እዩ በቃ። ረቢ የኽእለና በስ። ስለዚ ንሕና ናይ ባዕልና፣ ናይ ሃገርና፣ ናይ ህዝብና፣ ናይ ሃይማኖትና ንዓና እዩ ዝምልክተና። ማንም ዝእትዎ የለን። ምክንያቱ ኣብቲ ሽግርና ንስኻትኩም ጠጠው ዘይበልኩም ንዓና ምንም ትጠቕሙና ሰባት ኣይኮንኩምን። ስለዚ እንታይ እዩ ሕጂ እቲ ንያ ማለት እዩ፣ ንሕና ፅቡቕ ንክንሰርሕ ምስ ጎረቤትና ድዩ፣ ምሳና ዘሎ ድዩ፣ ምስ ኩሉ ንክንፅዕር ንፍትን ማለት እዩ። ምክንያቱ ኣብዚ ጦርነት እዚ ግዜ ቀሊል ኣይኮነን፣ ግን ክንፅዕር ኣለና። በትኾነ ጠባይና ካብቲ ዝነበረ ክሓምቕ የብሉ፣ እንተኾነ ዝበለፀ ክኸውን ኣለዎ። ትዕግስቲ ከዓ ረቢ ሃበና ኢልና ክንልሚና ንረቢ ማለት እዩ። እንደገና ከዓ ፕሮግራም ክንገብር ኣለና፣ ከመይ ጌርና እዚ ወርሒ እዚ ክንጥቀመሉ። እንደገና المطالعة الإيمانية هي عبارة عن قراءة بعض الكتب ማለት ብተኻእለ መጠንሲ ብዛዕባ እስልምና ክንፈልጠሉ፣ ክነንብበሉ፣ ክንጥቀመሉ ክንፅዕር ኣለና። ምክንያቱ ብሰዓት እዚ ብዙሕ ሰብ ረመዳን ንምግብን ንድራማ ክርኢን ንተፈላለየ ካልእ ነገር ዝዘጋጀወሉ ሰብ ኣሎ። እዚ ከዓ ጠቕሚ የብሉን ማለት እዩ። ስለዚ ብተኻእለ መጠን ክፅዕር ኣለዎ፣ ብከምኡ ክኸውን ረቢ የኽእለና። ቁርኣን ክሰምዕ ኣለዎ፣ ብዛዕባ ዝተፈላለየ ዕልሚ ዝህቡ ሰባት ንዓኣቶም እውን ክንሰምዕ ኣለና። ኣነ ምናልባት ንያ ዘለኒ፣ ኣነ ሓሳብ ዘለኒ ዝገርመኩም እንታይ እዩ፣ ብተኻእለ መጠን ብዙሕ ኣይኮንኩን ክሳተፍ ንባዕለይ እየ ሓሲበዮ ዘለኹ ረመዳን። ግን ቆልዑት፣ ኣናእሽተይ ቆልዑት፣ الله يسلمك، تقبل الله منا ومنكم صالح الأعمال። ብተኻእለ መጠን ቆልዑት ኣናእሽተይ ረመዳን ቁርኣን ሙሳበቃ ንገብር ንኸውን ኢና ኢለ ይሓስብ ኣለኹ። ገና እቲ ፕሮግራም ኣየበልክዎን ዘለኹ፣ እንተኽኢለ ምናልባት ከምኡ ክንገብር ኢና። ምክንያቱ ቆልዑት ቁርኣን ከመይ ገይሮም ከም ዝቐርኡ፣ መሰለን ኣብነት ኣቀራርኣ ሕኩም ስለ ዘለዎ ብቆልዑት ክንጅምር ክንፍትን ኢና እንሻኣላህ ተዓላ። ኦኬ፣ ስለዚ ከምዚ ዝመስል ናይ ረመዳን እስትዕዳድ ከምዚ ዝመስል ብተኻእለ መጠን ብዙሕ ሰብ ክንሕግዘሉ ንፈትን ማለት እዩ። ቀንዲ እቲ ሓገዝ ዓቢ ጠቕሚ ስለ ዘለዎ ኣብ ሰዓት እዚ ብሕልፊ ከዓ ንህዝብና ኩሉ ኣብነት ዝተፈላለየ ኣብ መዓልቲ ዝወፅእ ኣሎ ኢፍጣር ሳኢም ዝበሃል ዝፆመ ተፍጥረሉ ማለት እዩ። ብዙሕ ፕሮግራማት እውን ብተፈላለዩ ማሕበራት ይዘጋጀውሉ ኣለዉ። ንኩሉ ሰብ ኣብ ዓዲ ዘሎ ማለት እዩ። ሕጂ መግቢ የብሉን፣ እኽሊ የብሉን፣ እኽሉ ተሰሪቑ፣ እኽሉ ሓሪሩ፣ ገንዘቡ ተዓፅዩ። መቸም ትግራዋይ ወሪድዎ ዘሎ ለብዘበን ብጣዕሚ ዓቢ ግፍዒ እዩ። ረቢ የቕልለሉ። ኣብዚ ረመዳን እዚ ከዓ ፈረጅ የምፅኣልና። ኩላትና ዱዓ ክንገብር ኣለና። ህዝብና ናብቲ ዝነበሮ ናብራ ንክምለስ ዱዓ እንዳገበርና ማለት እዩ። ኣብዚ ክገድፈኩም እየ፣ ከይነወሐ ብከመይ ፕሮግራም ንመፅእ እንሻኣላህ ክንሪኦ ኢና። እንታይ እንታይ ፕሮግራም ክነቕርብ ከም ንኽእል፣ እንተዘይበዝሐ እንተገደደ ናይ ቆልዑት ቁርኣን ዝቐርኡሉ፣ ምክንያቱ ናይ ወርሒ ቁርኣን ከም ዝበልኩም ስለ ዝኾነ ከምኡ ክንፍትን ኢና እንሻኣላህ። ረብል ዓለሚን በቲ ትኽክል መንገዲ ጌርና ንፀመሉን ንጥቀመሉ።